ሓራይ እምበኣር፣ ካብዚ ዕላልኩም ተበጊሰ ዝሓስክዎ እንዴ፣ ሓንቲ ሕቶ ኣላትኒ። ልቦና ናይ ኣቦታትና ስኒ ኣብ ውሽጥና፣ ኣብ ልብናስ እንታይ ዓይነት ኣሰር ኣለዎም? እንታይ ገዲፎምልና ኣለዉ? ብዙሕ ነገር እዩ። እንታይ ማለት፣ ሕጂ ናይ ቀደም ኣቦታትና ከምዚ ንብሎ ዝጸናሕና ወይ ክብልዎ ዝጸንሑ፣ ኩሉ ነገር ብምስላ እዩ ነይሩ። ማለት ንሓደ ነገር ከርእዩኻ፣ ንሕና ሕጂ ዘለና ኣቦታት ኮይንና፣ ንሕና ወይ ብጸርፊ ወይ ብቋይቂ ኢና ንኽእሎ። ምክንያቱ ከምዚ ክንግስጥ ተኾይንና ወይ ክንዛረብ ተኾይንና ብምስላ የለን። ሕጂ ንኣብነት ክልተ ሰለስተ ምስላ ድሕር ሓሲብና ወይ ክብል እየ እሞ፣ ካብኡ ብዙሕ ነገር ክንመሃር ኢና ሽዑ። ንኣብነት እንታይ ይብሉ፣ ዕዋላን ጀበናንስ እንዳሓለኻ እዩ። ዕዋላን ጀበናስ እንዳሓለኻ እዩ። እቲ ከይግንፍል? እቲ ኸዓ ማለት ጥንቅቕ ኢልካ ትሕልዎ። ምክንያቱ ሓሪቑ ድዩ ገለ ድዩ ኣለዎ ናቱ ማለት እዩ። ዝብእሲ እንታይ ይጸልእ? ድራርካ ከይሓዝካ ሓኪያ ይብል። ዝብእሲ እንታይ ይጸልእ? ድራርካ ከይሓዝካ ሓኪያ። ሓኪያ ኣይፈቱን። ካልእ ኸዓ እንታይ ይበሃል? ናይ ኣቦታትና እዩ እዚ ሕጂ። ሕጂ በዚ ገይሮም እዮም ዝምህሩኻ። ብስላ ምስላ ይዛረቡን እዮም። ንሕና እውን መዓልቲ ኣንዛረብ ንውዕል። ሰም በዚኣ ገይሮም። እዚ ሃብትን ገንዘብን ሲ ካብ ወላዲ ይውረስ። ብርኽቲ ሰበይቲ ግን ካብ ኣምላኽ እያ። ከምኡ ገይሮም ወረዱኻ፣ ረዲካ። ስለዚ እዚ እዩ እቲ ብልጫኦም ናይ ቀደም ኣቦታትና። እሞ ትምህርቲ የለ፣ ገለ የለ ኸዓ። ከምኡ ኮይኑ ይስምዐኒ። ናይ ቀደም ኣቦታትናስ እስኪ ፍቕሪ ፍቕሪ ንጻወት ተባሂሎም ሰብኣይን ሰበይትን እኳ እዮም ደቂ 90 ዓመት ገለ እዮም በጺሖም ዘለዉ። እሞ እንታይ ንግበር ኢላቶ እዛ ሰበይቲ። ከምቲ ናይ ቀደም ሕጂ ፓላሶ እዩ እቲ ዝነብሩሉ ዘሎ። ታሕቲ ወሪደ ኣብታ ዱኳን ክጽበየኪ እየ ኢልዋ። ንስኺ ኸዓ ንስድራ ኣሽኪዕኪ ገለመለ ትመጽኒ፣ ኣብኣ ተካቺችና ሽዑ ትምለሲ። ሕራይ ኢልዋ። ሰብኣይ ምርኩሱ ሒዙ እዚ ኩሉ ፒያኖታት ወሪዱ ኣብቲ ዱኳን ይጽበ፣ ይጽበ። ደንጉያ ሰበይቲ። ሰዓት፣ 2 ሰዓት፣ 3 ሰዓት ምስ ኮነ ክላእ ኢሉ ሒሕ እንዳበለ ነዚ ስካላ ደይቡ እቱ ተበለስ ትበኪ ጸኒሓቶ ሰበይቱ። እንታይ ደኣ ኮንኪ? ኣቦይ እንዲ ምውጻእ ኣብዩኒ። ጸወታ ካብ ኮነስ ብልክዑ ንጻወት ኢና።